ነብሰይ ከጥፍኣ እየ። ወንጀል እዩ። ኣታ ወዲ ክትሕነቕ ስለ ስቕ ኢልካ ናብ ገበን እዩ። እጅ በፈንጅ ስለ ገበን እዩ። ገበን እዩ። ነብሰይስ ከጥፍኣ ኣይክእልን ማለት እዩ። ኣይትኽእልን። ኣይትኽእልን እየ ካልእ። ኣንታ ነቶም ዝሓርዱ ዝጎምዱ ክንደይ ህይወት ዘጥፍኡ ዘለዉ ክንደይ ዘሽካዕልሉ ዘለዉ ደኣ ዘይትሕዝዎም። ኣታ ወዲ ናብ ኣታ ናብ ፖለቲካ ፖለቲካ እዚ ኣይተትወና ነግረካ ኣለኹ። ዋ። ዝረኣኽዎ እንደ ዝዛረብ ዘለኹ፣ ዝረኣኽዎ ይዛረብ ኣለኹ። ሰብ እኮ ይሙት ይሓድር ኣሎ፣ እንታይ ኮንኩም ደኣ ዘይትሕዝዎ? ኣታ ወዲ ስርዓት ግበር፣ ኣታ ናብ ዘይኮነ ፖለቲካ ኣይተትወና። ዋ። እሞ ነቶም ጀኖሳይድ ዝሰርሑ፣ ነቶም ክንደይ ኣብዛ ዓድና ጀኖሳይድ ዘጥፍኡ ግን፣ ዝሰርሑ ግን ሰዲድኩሞ። ኦ! ኣቶ በርሂን በርሀመንዲ ዘለሎ ዝተባህሉ 5 ወርሒ ምሉእ ኣብ ቆጸሮ ብምጽናሕ ሕጂ ናብ ፍርዲ ስለ ዝመጹ እንቋዕ ደሓን መጻኹም። ኣቶ መንዲል ዘለለው ነብሶም ብክሕነቑ ስለ ዝተረኽቡ ኣብ ናህና ዓንቀጽ፣ ዓንቀጽ 46 ሐን ንኡስ ዓንቀጽ መን መሰረት ብምግባር ክቡር ፍርዲ ቤት ሰበር ችሎት ብምርኣይ ኣቶ በርሂል በርሀ መንዲል የማንን ጸጋምን ብምርኣይ ናይ ማሕነቕቲ ፍርዲ ፈሪድናሎም ኣለና። ክነግረኪ ዶ ይቕሬኺ? እሞ ሓደ ነገር ዶ ውሰዲ? ኣይ፣ ሰትየ እየ መፅየ፣ ቸኪለ እያ። እና ህፁፅ ነገር ደልየኪ ስለ ዘለኻኒ እየ መፅየ። ስቕ ኢለ ክነግረካ ሓስየ፣ ልንገርኒ እየ እነዋ። እሞ ንገረኒ ደ። ክነግረኪ? እወ ንገረኒ። እሺ። ክነግረኪ ዶ ይቕሬኺ? ዋ፣ ንገረኒ። እ? ንገረኒ ደ። ዝኾነ ነገር ክነግረኪ ሓስየሲ ካብኡ ረሲዐዮ። ዋይ፣ ብግዜ ድኻ ትቕልድ ኣለኻ? ክነግረኪ እየ፣ እሺ፣ ክፈሊ። ኣነማ ብጣዕሚ እየ ልፈትየኪ፣ ብጣዕሚ እየ ለፍቅረኪ። በቃ ተን ኣእዳውኪ እዚአን ክሕዘን ከለኹሲ በቃ ልበይ ትርክስ ይብል። ምሳኻ ሓደ እየ ሎማዓንቲ ማይሰደኪ። እንታይ እየ ክብለኒ እዚ ቆልዓ እዚ ሕዚ? እሞ ክሓስበሉ ዶ? እ? ክሓስበሉ። ክሓስበሉ? ወይ ወይ፣ እሺ፣ ወይ ወይ፣ ኣታ እንታይ እኒኦ? እንኪ፣ እዚ እኒኦ። እንታይ እዚ? እ? እንታይ እዚ? መሕሰቢ ክሓስበሉ ዶ ኢልኽኒ? ኣጓላት ክሓስበሉ፣ ክሓስበሉ እናበልኽን መዓዝ ክትሓስበሉ? ኣብዚኣ ኮይና ብሓደ ንሓስብ። ህንደይ ድዩ? ንገርኒ እስቲ። ኣይ ኖ። እቲ መሕሰቢ። ወለላይ እኮ። ወይ ማን። እዚ ብቐዳማይ ዝበልካ ምስራሕ ተሳኺዑልካ ዶ? ያ፣ ቴንክ ዩ። ሳላኺ ኩሉ ነገር ተሳኺዑለይ። ንኣኻ ለይኮነ ልመን። ንኣኻ ዘማ ብስሩ በቃ። ኦኬ። ናይ ስራሕ ሰብ ትደረፍኒ። እሺ። ሓንቲ ግዜ ይበል። ችግር የለም። ሄሎ ማሬ። ወየ፣ ወየ። እወ፣ ምስዛ ፋራ እኮ እየ ኮይነ። በቃ ክመጽእ ሕዚ ሓደ 20 ሻለቃ ንኩላ እሞ ፍትሕ ብትን ንብል ኢና ሽዶ። ኣብዚ ናብ ቀዳማይ ቦታ ንኸድ ኢና በቃ ኖርማል። እሺ በቃ የኔ ማር፣ ሽውድ ሽውድ ኣቢላ ክመጽእ። እሺ ቻው። የኔ ማር፣ ሓዲገ ክኸይድ ዶ? ካብ ስራሕ ቦታ ተደዊለ ነይሩና፣ ከመይ ዝበለ ከምልጠኒ ለይኽእል ዓብዪ ቢዝነስ እኒኦ። እሺ ኢለዮ መፅየ፣ ምክንያቱ ንስኺ ስለለለኺ ሓደ 20,000 ቅርሺ ኣለቅሕኒ እሞ፣ ሕዚ ከይደ ጣዕጣዕ ኢለ እየ መፅየ ኢሉኒ። እወ ዶ? ካብ ካልእ ተለቂሕካ ከይድካ ኣዝናንያ፣ እሺ? ኣይ ሶራይ ገዓዚ፣ ኣና ማማ ሲባ፣ ኣና ማማ ሲባ። ኣይ ሶራይ ገዓዚ፣ ኣና ማማ ሲባ። ዋይ ማይ ካልሲ፣ ማይ ካልሲ፣ ዳሰፋይ ከይተክሰቲ፣ ባዕለይ ሰፌክሎ። ናይ ድኽነት ነገር እዩ። ካሊእ ኣይ ሶር ተገዓዚ፣ ኣና ማማ ሲባ። My life is not fair, my life is not fair. ሹፊ፣ ዘ ላይፍ ዘ ካልሲ፣ ካልሲ ተወዲአ፣ ኣቤት፣ ኣቤት፣ ኣቤት። ኣታ ባዕለይ ብእግረይ እኮ ንበልዖ ኣለኹ እታ። ፍቕሪ፣ ፍቕሪ ሒዝኒ ፍቕሪ፣ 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 ፍቕሪ ስዒሩ ፍቕሪ። ኣወዳኒ ከይትስዕርካ፣ ፍቕሪ ትስዕር ኣብዚ ኮፍ ኢልካ። ስወ ካሊ፣ ኣስዋራ ገዓዚ፣ ኣይስወራ ገዓዚ፣ ኣና ማመሲባ፣ ኣና ማመሲባ፣ ኣና ማሰፋይ፣ ና ካልሲ ሰፋይ ኮይነ ዳቀሪ። ውይ፣ ውይ። እንዴ፣ እያያ አትሄድም? ይቅርታ። ጆ? ደሃ ቦይፍሬንድ እንዳያጋጥማችሁ። እከኪ ልከክልሽ ነው። ወይኔ አንቺ ግን። እንዴ፣ እያያ አትሄድም? ይቅርታ። ጆ? ፍሬ? ጆ ይሄ ነው። ኢምፖርት ኤክስፖርት። አስካፈራችሁ ኢምፖርት ኤክስፖርት። ወይ ጉድ። ይቅርታ፣ በጓደኞችሽ ፊት አሸማቀቅኩ። ጆ፣ የምን ይቅርታ ነው? ቆይ እኔ ላንተ እንደዚህ ክፉ ነኝ? የምር በጣም ጨካኝ ነህ። እስካሁን እንደዚህ እየሰራ በምታመጣው ብር ነው የምታዝናናኝ? ያው ያልነገርኩሽ እኮ ከነገርኩሽ የማጣሽ ስለመሰለኝ። ስላለህ እኮ አይደለም ያፈቀርኩህ በማንነትህ እንጂ። ደግሞ ገንዘብ ቁስን እንጂ ፍቅርን አይገዛም። ስለዋሸኸኝ ግን ከፍቶኛል። በጣም ይቅርታ። እሺ፣ ችግር የለውም። ከአንገት በላይ ሳይሆን ፍቅሯ ነው ከሆዷ። ብጸዳም ብቆሽሽ። እንዴ፣ ምን እያደረግሽ ነው? ተይ እንጂ የኔ ፍቅር። አይሆንም፣ አግዝሃለሁ። ስማኝ ደስ ይላታል፣ ለውጧ አይታያትም። ወደኛለች፣ የእውነቷን ነው። ጋሼ፣ ወዳኹኝ። አንተ ምንድን ነው የምትለው? በቃ ወዳኹኝ። ጸርጎ። ጨረስክ? ወዳኹኝ፣ ጨረስኩ። እና ሂሳብ ስንት ነው? ሒሳብ? አዎ። ነታ ሓንቲ ሓሙሽተ፣ ነታ ሓንቲ ሓሙሽተ፣ ጥቕልሎ 10። ምን? 10፣ ጥቕልሎ 10። ምንድን ነው ጠቅልሎ? ነታ ሓንቲ ሓሙሽተ፣ ነታ ሓንቲ ሓሙሽተ፣ ጥቕልሎ 10። 10 ቅርሺ። አንተ ይጠቅልልህ። እኔ አልገባኝም። ምንድን ነው የምትለው? ረስራሕና 10 ብር ቅርሺ፣ 10 ናይ ክልተ ሓንቲ ሓንቲ 10 ቅርሺ። አንተ ምንድን ነው የምትለው? ከነጭራሹ አልገባኝም። ኧረ ላፍለጥ። ምን? ልትመታኝ? እንዲያውም መትኸኛል። ኧረ ስራሕኒ በጃኻ 10 ቅርሺ። እንዲያውም ፖሊስ ጣቢያ እንሄዳለን። አንተ እኔን ትመታኛለህ? ኧረ ታይ ፖሊስ ጣቢያ 10። ትንሽ እንኳን እድሜህም አትፈራ። ትልቅ ነኝ፣ አታከብረኝም። ኧረ ስራሕና በጃኻ መስራሕ። ጓል ምዃነይ ድዩ እዚ ኩሉ ጸገም? ጓል ምዃነይ ድዩ እዚ ኩሉ ሕሰም? ጓል ምዃነይ። ቃልዬ፣ እንታይ ስለ ዝገበርኩኻ እዩ ግን እዚ ኩለይ ግፍዒ? ኣቲ በጃኺ ኣይትጨነቕኒ ዋእ። እዚ ኣብ ልዕለይ ትገብሮ ዘለኻ ግን ዋጋ ኢድካ ካባይ ዘይኮነስ ካብ ፈጣሪኻ ተጸበ ኢኻ። ካብዚ ኣርኺ ኣሪኺ ምስ መጻኽስ ንዓይ ጠኒሰ ትብልኒ። ኪዲ ተደሊኺ ሻሕ ኣብልዮ። ጓል ምዃነይ ድዩ እዚ ኩሉ ጸገም? ጓል ምዃነይ ድዩ እዚ ኩሉ ሕሰም? ጓል ምዃነይ ድዩ እዚ ኩሉ ደራዕ ውዒሉ ዝሓድር ዓይነይ ክነብር? መስክረለይ እንዶ እቲ ናይ ክገሃድ ዓሚጾምኒ ፍሬና ከይውለድ ሞጒቶምኒ ምስ ሓቀይ ክርታዕ ካብ ዘለኻዮ ቃልካ እንዶ ናስምዕ፣ ቃልካ እንዶ ናስምዕ፣ ቃልካ እንዶ ናስምዕ፣ ቃልካ እንዶ ናስምዕ። ላሊ ላሊ። ኪዲ ተደሊኺ ሻሕ ኣብልዮ። ሎምስ ቁሩብ ተለዊጠ ትርጉም ስሩሕ ህይወት። ኣበይ ተለዊጥካኒ ኢኻ? ኣበይ እኒአ እቲ ለውጢ? ወዲ 40 ዓመት ኮይንካ እኮ ምሳይ ኢኻ ትነብር ዘለኻ። እዚ ጭሕሚ ጭሕሚ ብቻ ኣውፂኻ ኢኻ ተለዊጥካኒ ኢኻ። ኣንታ ደጓል፣ ዋ፣ ረጃ እስኪ፣ እዛስ እንታይ ተለዊጣ እኒቶ? ቲክቶክ እኮ እየ ቪድዮ ዝሰርሕ ዘለኹ። ኪድ መጀመርያ ክዳንካ ሓፀብ፣ ኪድ ክዳንካ ሓፀብ መጀመርያ። ደጓል ሓሳዊ፣ ተለዊጠ ይብል ድማ ሰሪሑ ዘይልወጥ። ትርጉም ስሩሕ ህይወት። ሰላም ዶ? ሰላም። መን ይብሉኻ ሓወይ፣ እስኻ ደፊርካ ብጽርግያ ትኸድ? እስቲ መንጃ ፍቓድካ፣ መንጃ ፍቓድ ኣውፅእ። እስቲ እቲ ዝተሓደሰ እኒዋ። ስምሪት እስቲ፣ ስምሪት ኣምታኝ? ስምሪት እኒዋ። አ? ኣብዚኣ እኒኣ ስምሪት። መን ይብልኻ እስኻ ብሓምሻይ ማርሽ ክትረግጸና እኮ ኢልካ ኣብዚ ክተንጥረና ኢልካ። ባጃጅ ሓምሳይ እኒዋ እዩ። ኣይትገብረለይ ዶ? አ? ኣምታኝ ቆቶ ኣሲርካ? ኣምታይ ቆቶ? ቆቶ ኣይኒ ብስሩ። ፎቶ ብስሩ ትርፊ ጸኒሓ ዶ? ፎቶ፣ ፎቶ። ይጻዕንካ እዩ፣ ጥርሑ እኒኦ ዶ? ትርፊ የለይ። አሁን ካሊእ ጻዕንካ፣ ካሊእ ጥርሑ። ኧረ ገና ካዝና ቁርሲ እየ ኣለኹ። ኣብ ጥራሕ ዲኻ ተሽከርክር ኣለኻ? አ? ጎማ ሰለስተ እኒኦ፣ ሓደ ጎማ ላይ ኮይኑ። እንታይ ጎማ? ስኳርታ ማለት እዩ? አ? ስኳርታ። ወይ ባጃጅ እያ? ዋላ ስኳርታ ላይ ኮይኑ ተተበላሽካ ተነፊሱ ሰብ ተሸግር ድዩ? ስሩ ሓዳርካ ጌርካ ዶ? ለልታ፣ እታ ሓዳር። ሓዳር ለይልካ። እዚ ምስ ሓዳር እንታይ ይጋነዮ? ስፖኬ ከምዚ ኢሉ ላዕሊ ሰማይ ጸኒሑ፣ እንታይ ኢኻ ትርእየለን ኢኻ ላዕሊ? ኣረ፣ ከምዚኣ እያ ነይራ። ኣዚርካ ባኒ ከምዚኣ እያ ነይራ? ጨጉርኻ ኸ ከምዚ ኢልካ። እንታይ ነጋ እኒኦ ምስ ጨጉሪ? አ? ኣረ። ትቆርጾ ጨጉርኻ? ኣረ፣ ኖርማል እዩ፣ እዚ ናይ ዝኾነ እዩ ትቆርጾ እባ። አ? ታፔላዊ እኒኦ? ታፔላዊ እኒኦ። እኒኦ እዩ። ቆልዓኻስ ጭዋ ኢኻ ትመስሎ። ናሻይ ደሞ ርእየና። ግደፈኒ በቃ፣ በቃ፣ በቃ። ንዓይ ምስ ረኣኺ ሰልቺኪ ምሽ? ደኺምኒ እባ። ካብ መዓልቲ ናብ መዓልቲ ብዙሕ ለውጥታት እየ ዝርእየልኪ ዘለኹ። ንስኻ ግን ትሰንፍ ኢኻ ዘለኻ። ካባኺ ምስ ተፈለኹ ኣይጠዓመንን። ምፍልላይና ግን እኮ ናትካ ምርጫ እዩ ነይሩ። ግን ተጣዒሰ። ረፊዱ፣ ሕዚ ዋጋ ዘለዎ ነገር ኣይኮነን። ዋጋ ከም ዘለዎ እሞ ባዕልና ዘይንገብሮ። ዓወት፣ ዝፈሰሰ ማይ ኣይሕፈስ እዩ። ልበይ ለባዋኻ ተስፋ ቆሪጻ ኣርሒቓ ከይዳ እያ። ንስኺ ናተይ ኢኺ፣ ካብ ሕዚ ናተይ ተዘይኮይንኪ ግን። ተዘይኮይኑ እሞ እንታይ? ዓወት፣ ምእንቲ ፍቕርና ክብል ዘይመስል መሲለ ተንበርኪኸ እናነባዕኩ ለሚነካ እየ። ካብ ሕዚ ንደሓር ግን እታ ናይ ቀደም ሳምራዊት የለን። እቲ ዝዓበየ ጌጋ ትማሊ ምግጋይና ዘይኮነስ ኣብቲ ጌጋ ምንባርና እዩ። ኣብ ዘይበልዕ ዕዳ ይህኒ ምባል ካብ ዘየለ። መቐለ ሽኮር ድንድን፣ ዓይኒ ትግራይ ሽኮር ድንድን። ዱርየው፣ ዱርየው። ትፍቅር። ኣይትንፍዐኒ፣ ኣይትንፍዐኒ። ናይ ስራሕ ገንዘቤን ባዕልኹም ውሰድዎ። ነብሰይ ጥራሕ ከይትነኽኡኒ፣ ነብሰይ ጥራሕ ከይትነኽኡኒ፣ በጃኹም። ሓደ ቅርሺ ኣንታ እዚ፣ ኣንታ ከይትነኽኡ። ኣበይ እኒኹ? መን እዩ ናብዚ ኣምፂእኒ? ተረጋጋእ፣ ኣብ ሕክምና ኢኻ እኒኻ፣ ንእሽተይ ዕረፍቲ ግበር። ኣየይ። ዶክተር ናይ ኣዴታተይ፣ ናይ ኣዴታተይ መፂኒ ዶክተር ወርሓዊ ፅግያት። ስኾል፣ መዓኮር ጊኣሞ ጊኣምኻ ሲልካ ደቅስ።